እዙይ ድምፂ ፖሊስ ኤርትራ እዩ። እዙይ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ بهزباو ركبات بوليس إرترا ووتر سنبت كاب ساعة 10 كساب 10 فرقان كرم قطري زقرب كوينو كمون سولس مشت عب دمت حفاشن راديو نومان زدقم مدبيو سلام بريان ساتلايتن مدبات دمت بوليس إرترا أم قتال اتركبو كبران سمعتنا كما يتغنيو دمتكم دمت بوليس إرترا نلومون كم وترو يمهرن يحبرنهم زبالات مدبات نابخم كتبولو تداري الله نلومو زلونا مدبات حدقا عمتسن متفقان أبزينا بوليس نسركي أو رايات كمون نعاي كساب زي مسألني انت يأتوني نشيل تنزم الكت أمك لخال جبن كبدها قرون قرايا أمدب محابريتاكم قد من درفون ترتقم حاليهم أكال مدباتنا يوم بمجمع رياقن بزينا بوليس كنفلم زي خبركم تخططلت مدبات دمت بوليس إرترا سومنا وزينا بوليس حزالكم قريب لخو زينا زقرب لكم حابين يماني بمجمراجن بغندنا تبتات خفلم عم مسمر حالة أسمراء حرقة أوتوبوس قاتمو عم حدارن أكايد سراحن من محدار كباب فرحو بمتفق طرعن قريب لهم نتحت عرمز عمتو تقيدهم تتأكمت بشكلتات انقاطات كقبرو مزخاخر قريبو زرزر زينا بعصر 4 قنبس ساعة 4 دحر قطري كاب حلحلة نؤزوبا دوباربا 4 تسافرت حيزانا بأسمرة تقعز نبرت أوتوبوس بمقمتالا قبل علي تسافرتي موت كبيرن قليلن قد أتوريدو إذا قطر سيليدا ERG بادو شوعة سوسان حدن زخونت أوتوبوس هزباو مقعزة كباني حارات زبزحو سرحتنياتات حلحلة السافرة ناب أسمرة ناتو قعزت كلا عب كبابك ألا هوتيل كتبتسح كاب كأن مسمرة 45 متر أنشراتيتا تقلبيتا كم صعبينو عب حدا من إسي نايموت قد أتكور دنكالو 23 بخبيد 16 دما قليل ما سيتو وريدوام أم نبرتون زاقيت أمتانو زيت تمنى عنوت بتحو هوسيات أب هوسبيتال أوروتان حليبتن حكمنا ورديت يوهابهم كمزلو حلافي حدقا مرمرا بوليس ترافيك زوبا ماكل سمعون ولد قريما حبيرو تنكنا يتحدقا كوتر نهرن زنبر الزنابن أوتوبوس تنشاراتيتا كمز تقلبتت حلاف مرمرا حدقا ترافيك زوبا ماكل قليتو عمو وداتا مسمئتاو كرامات مرحة مكاين بحفشا بفلاي دما مرحة هزبي زمالالس أوتوبوسات كونتات أيرن زنابن أبقمت آتيهم تتنكقو من فتناتهم كأنيسومن كمرحو دحنة هزبك حلون بوليس ترافيك إرترا الزخاخيروم عم حدارن أكايد سراحن من محدار كباب بفرحو بمتقفاء طرعان قريب اللوم اتوم طرعان متقفاء زقرب اللوم عم حدار من محدار كباب بفرحو عبدو أحمد دين آدمن أكايد سراح سيوم حيلوم معشن كوينوم نساتهم كاب كلتشحن 14 عامة مهرات حيزوم عم حدارن أكايد سراحن من محدار كباب بفرحو كوينوم عبصرحو له عامتات هزبي نجبر مريتن تريتن نممحدار زخفلو جنزب قبو قبليت بزي مهابهم نهزبي برتعو واقع خشيت كابز متأشكور لعلس تباهلو واقع بمشاتهم نتقومات تباهلو كابز متأجنزب عب قبو معلو بزي موعلو
ካብ ዝተፈላለዩ ምንጭታት ኣታው ክኸውን ዝግብኦ ብኣገባብ ዘይበሓዞም ዝገብርዎ ዝነበሩ ወጻኢታት ብግቡእ ዘይምስናዶምን ዝብሉ ጥርዓናት ቀሪብሎም ጉዳዮም ኣብ መደበር ፖሊስ ጾሮና ይጻረ ከም ዘሎ ካብቲ ቦታ ዝመጸና ጸብጻብ ሓቢሩ ብክልተ ጉንበት 2019 ንጓል 14 ዓመት ትሕቲ ዕድመ ዝዓመፁ 4 መንእሰያት ኣብ ትሕቲ ቀይዲ ኣትዮም ንሳቶም ፊሊሞን ተወልደ ኣርኣያ ሄኖክ አብርሃም ገብረ እግዚአብሔር ሰመረ ግርማጼን ገብረ ጻድቅ ተመስገን ዓንደ ገብረ ጻድቅ ኮይኖም ኩሎም ኣድራሽኦም ዝባንዑና ንኡዞባ መንደፈራዮም ኩሱሳት ነዛ ትሕቲ ዕድመ ግዳይ ካብ እትመሃረሉ ቤት ትምህርቲ ተፈዲሳ ንገዛ እናኸደትን ከላ ብምክታልን ካራ ሒዞም ብምፍራሕን ክሳብ መሬት ዝጽልምት ኣብቲ በረኻታት ከም ዘጽንሕዋን ካብኡ ናብ ገዛ ሄኖክ አብርሃም ዝተባህለ ሰብ ወሲዶም ብሓባር ከም ዝዓመጽዋ ከም ሳዕቤኑ ኣካላውን ስነ ኣእምሮውን ማህሰይቲ ከም ዝበጽሓን ካብቲ ቦታ ዝመጸና ሓበሬታ ጸብጺቡ መደበር ፖሊስ መንደፈራ መወዳእታ መንእሰያት ካብ ከምዚ ዓይነት ኣነወርቲ ገበናት ክርሕቁን ክነቅሑን ወለዲ ድማ ንናኣሽቱ ደቆም ኣላይ ምክትታል ክገብሩን ክመኽሩን ኣተሓሳሲቡ ብተጠቀምቲ ብሽክለታ ሓደጋታት የጋጥሙ ስለ ዘለው ተጠቀምቲ ብሽክለታ ጥንቃቐታት ከዘውትሩ ፖሊስ ትራፊክ ዞባ ማእከል ጸዊዑ ኣዛዚ ፖሊስ ትራፊክ ዞባ ማእከል ብዛዕባ እዚ ንድምፂ ፖሊስ ኣብ ዝሃቦ ሓበሬታ ብኹልኩል መንገዲ ምሕላፍ ኣብ ግዜ ጸልማት መብራህቲ ዘይምጥቃም ተጓራቢትካ ምኻድን ብጉጅለ መንገዲ ምዕጻውን ካብቶም ኣብዚ እዋን እዚ ብተደጋጋሚ ዝረኣዩ ዘለው ጉለታት ተጠቀምቲ ብሽክለታ ምዃኖም ብምምልካት ከም ሳዕቤን ናይዚኦም ሞትን ማህሰይትን ከም ዘጋጥሙ ኣረድዩ ብዘይካዚ ኣብ ግዜ ልምምድ ብተቃዳደምቲ ብሽክለታ ዝፍጸሙ ጉለታት ከም ዘለው ጠቂሱ ተቃዳደምቲ ትራፊካዊ ንቕሓቶም ክብከብሉን ሕግታት ትራፊክ ብምኽባር ኣብ ምግጣዕ ሓደጋ እጃሞም ከበርክቱን ኣዘኻኺሩ ኣብ መወዳእታ ተጠቀምቲ ብሽክለታ ልክዕ ከም መራሕቲ መካይን ኣብ መሰጋገር ኣጋር ቀዳምነት ክህቡ ከም ዝግባእ ብምዝኻር ጻዕቂ ተሽከርከርቲ ኣብ ዘለው ጽርግያ ተደራሪብካ ካብ ምጓዓዝ ክቁጠቡ ኣተሓሳሲቡ ዝኸበርኩም ሰማዕቲ መደባት ድምፂ ፖሊስ ኤርትራ ነዝዕለ ዝተዳለዉ ዜና ፖሊስ ክትከታተሉ ጸኒሕኩም ምስተረፉ መደባት ድምፂ ፖሊስ ኤርትራ ሓድገኩም ሰላም ጥርዓና ስርቂ ካብቶም ተዘውቲሮም ኣብ መደበራት ፖሊስ ዝቐርቡ ጉዳያት እዮም بمسرت مصنعتي بوليس إرترا زبوزح فصاميتات سرقي بشلتنت وناتات زغاطم يوم إرمياس أصفها نسونكو فتح حزام شللتنتن بفلاي أب غزي ورايات نزغاطمو سرقي أملكيتو أبنت أسنيو عدالي ولو مكتالكم نعدم سرقي أورايات أب زحلفو أواره أب استفالالي وطاتات هاجرنا فتسامتات سرقا خمزقاتومو تسبتساب بوليس إرترا يحبر زوازحو نايزوم ستموزقبو سرقي بمكتال بوليسن متحبار هزبن فتسامتوم تتحيزوم يوم أورايات زقاتما كلتا فتسامتات سرقي فايل مرمرا قبن زسفورو تحستو كان أربولكم ب14 ጥሪ 2019 እዩ ናይ ቤተሰበይ መርዓስ ለዝነበረ ናብኡ ኢለ ኸይደ ንጎ ንኽቆርስ ኢለ ነቲ ኣብ ክሳደይን እዝነይን ዝነበረ ወርቂ ኣብ ዓራት ኣቐሚጠዮ ተመሊሰን ተራእኹ እቲ ዘቐመጥክኦ ወርቂ ተወሲዱ ጸኒሕኒ እቲ ወርቂ 26 ግራም ኮይኑ ፖሊስ ጥርዓነይ ርእዩ ኸጻርየለይ ክሲ ኣቕርብ ፖሊስ ነዚ ፍጻመ ንምጽራይ መርመራ ጀሚሩ ወርቂ ኣብ ሓደ ክፍሊ ናይ ትገዛምስ ኣቐመጠቶ ከም ተሰርቀት ገሊጻ ውራይ ስለ ዝነበረ ኣብቲ ገዛ ኣታው ወጻኢ ሰብ ብዙሕ ነይሩ ስለዚ ወሳድቲ ወርቂ ፈሊኻ ንምርካብ ጻዕሪ ፖሊስ ዝሓትት እዩ ኣብቲ ውራይ ፍሉይ ምንቅስቓስ ዝነበሮም ሰባት ንምፍላጥን ተጠርጣሪ ፈሊኻ ንምርካብን ካብ ከባብን
ካብ ተሳተፍቲ ውራይን ኣድላይ ዘበለ ሓበሬታን ሞርትዖታትን ተኣኪቡ ኣብ መወዳእታ ሓንቲ ካብ ተሳተፍቲ ውራይ ብፍሉይ ምንቅስቓስ ኣብቲ ገዛ ተኣቱ ትወፅእ ምንባራ ሓበሬታ ተረኽበ እታ ሰብ ከም ቀዳመይቲ ጥርጥርቲ ኮይና ብፖሊስ ከም እትሕተት ተገብረ ተጠርጣሪት ጓል 36 ዓመት ገነት ፍጹም ትበሃል ገነት ነቲ ዝቐረበላ ክሲ ፈለማ ክትክሕዶ ያፈቲና ንዋሕዚ ሕቶታት ፖሊስ ክትብድሆ ስለ ዘይከኣለት ግና ፈጻሚት ስርቂ ምዃና ኣሚና ብኸመያ ግን ነቲ ስርቂ ፈጺማቶ ናበይከ ወሲዳቶ ነዚ ሕቶታት ንምምላስ መርመራ ቀጺሉ ብዛዕባ እዚ ክትምልስ ከላ ኣብቲ ክፍሊ ብዙሕ ሰብ ይኣቱ ይወፅእ ነይሩ ኣነ እውን የሳስ ስለ ዝነበርኩ ናብኡ ኣትየ ኣጋጣሚ ኣብ ሓደ ዓራት ኣብ ቦርሳ ዝኣተወ ወርቂ ተዓዚበ ምስ ጸምወለይ ሰብ ከይረኣየኒ ኸኣ ኣብ ጨርቂ ሸፊነ ወሲደዮ ሰባት ወርቂ ጠፊእና ክብላ ምስ ሰማዕኩ ናብ ደገ ወፅየ ኣብ ሓደ መንደቕ ሓበየዮ ዜናተይ ወርቂ መልዓለይ ጌጋ መዓልቲ ውዒለ ክትብል ቃል እምነታ ሂባ ካልአይቲ ፍጻመ እውን እዚ ዝስዕብ ትሕዝቶ ነበራ ሰሎሞን ዮሐንስ ይበሃል ነቶም ዝሓለፈ ወርሒ ጥሪ ውራይ ዝገብሩ ዝነበሩ ስድራ ጽቡቕ ገይሩ እዩ ዝፈልጦም እቲ ውራይ እንዳወዲ ስለ ዝነበረ ኣብ ዳስ ዕሙር ጓይላ ነበረ ዳርጋ ኩሉ ቤተሰብን ዕዱምን ከዓ ኣብቲ ዳስ ኣምሪሑ ጓይላ ኣብ ምዕዛብን ምጽዋትን ነበረ ነዚ ዘጽንዐ ሰሎሞን ናብ ሓደ ውሽጢ ገዛ ኣትዩ ዝስረቕ ንብረት ወይ ገንዘብ ኣብ ምፍታሽ ኣተወ ኣብ ሓደ ተኸፊቱ ጸንሖ ገዛ ቦርሳ ፈቲሹ ዝረኸቦ 5,000 ናቕፋን $400 ወሲዱ ብቕጽበት ክወፅእ ከሎ ኣብ ውሽጢ ገዛ ስዋ እትዕድል ዝነበረት ሰበይቲ ረኣየቶ ብዓይኒ ጠርጥራ ስለ ዝረኣየቶ ኸኣ ንሓደ ካብ ቤተሰብ ሓቢራ ከም ዝተሓዝ ገበረት ብድሕሪ እዚ ኣብቲ ዝኣተወ ክፍሊ ንብረት ዘቐመጣ ሰባት ህላውነቱ ኸረጋግጻ ተነግራ ሓንቲ ካብተን ኣቐሚጥና ዝበላ ድማ ካብ ወፃ ሃገር ዝመጸት ሓፍቱ ንምርዓውያ ንሳ ቦርሳኣን ተረኣየት ገንዘባ ይጸንሐን ስምብዲላ ኸኣ ገንዘበይ ተሰሪቐ ክትብል ሓበረት ተጠርጣሪ ተሓቲቱ ኣነ ኣይወሰድኩን ደላይ ጽቡቕ ናይ ዝውራየ ክብል ተዛረበ ይኹን እምበር ብመገዲ ፖሊስ ሓቅነቱን ክፍለጥ ስለ ዘለዎ ሒዞሞ ናብ መደበር ፖሊስ ወሰድዎ ኣብ መደበር ፖሊስ ፈጻሚ ስርቂ ምዃኑን ስሕታን መዓልቲ ከም ዝወዓለን እዩ ገሊጹ ሳላ ህዝቢ ዝገበሮ ምትሕባርን ፖሊስ ዘካየዶ ምክትታልን ዝተሰርቀ ገንዘብ ክርከብ ክኢሉ ኣብ ውራያት ሰንኮፍ ኣተሓዛ ናይ ንብረትን ገንዘብን ይረአዩ ንብረት ይኹን ገንዘብ ዝተቐመጦ ክፍልታት ገዛ ብዘይ ሓለዋ ወይ እውን ከይተዓጽዎ ይግደፍ ስርቂ ኸኣ የጋጥም ብዘይካዚ ንብረት ኣብ ክንዲ ኣብ ገዛ ተጠርኒፉ ዝዕጾ ኣብ ፍቐድኡ ፋሕፋሕ ይብል ውራይ ምስ ሓለፈ ምቁጽጻር ክካየድ ከሎ ንብረት ይጐድል ስለዚ ኣብ ውራያት ስርቂ ከም ዘጋጥም ተረዲና ንብረትናን ገንዘብናን ክንቋጻጸርን ብኣገባብ ክንሕዞን ይግባእ ንብረትካን ገንዘብካን ብጥንቃቐ መሓዝን ምቁጽጻርን ኣካል ምክልኻል ገብን ስለ ዝኾነ እዚ ድምፂ ፖሊስ ኤርትራ እዩ ዓይንን እዝንን ፖሊስ ህዝቢ እዩ ክበሃል ብዙሕ ግዜ ተኸታቲልና ኣለና ምኽንያቱ ህዝቢ እዩ ንኹሉ ዝርእን ዝሽፍንን ዝበዝሑ ካብቶም ብፖሊስ ተቓልዑ ፍጻሜታት ግብን ምትሕባር ህዝቢ ዘለዎም እዮም እዚ ድማ ተራ ህዝቢ ኣብ ምክልኻል ገበንን ሓደጋን ክሳብ ክንደይ ወሳኒ ምዃኑ ይሕብረና ይኹን እምበር ሓሊፎም ሪኦም ከም ዘይረኣዩ ሰሚዖም ከም ዘይሰምዑ ክሳብ ንዓይ ዘይመጸኒ ብምባል ሸለልትነት ዘርእዩ ኣይተሳእኑን ነዚኦም ኣመልኪቱ ኣባልና ተስፋይ ዕቑባይ እንታይ ኣተወኒ ኣብ ገዛይ ከይመጽኒ ብዝብል ኣርእስቲ ኣዳልይወሎ ኣብኡ ከብለኩም እንታይ ገደሰኒ ኣብ ቤተይ ከይመጹኒ
أنت حقوس أبز قربتنا قلت أمتم يسمع اللخو نتي الناس معزز كتا حقوس زبلتيو أأذانو لخيخو كم تغاطدك أزوصدو بحصود كحرنخ جمرة بتكباراتو استقرمت بعلت بيتو أنت غسمع ديس أنا حكان تسكت قلعو سميعهم كي تسؤولنا تسكفت دمصا أتحيتاتو نبرات كينيو قلت أمتم دمص والعسبيتي بأندا قروبيز سمع زنبرة إنا دمقة غد سلام بولو أنت بتخران دو بولو زبلو قنايات كالات أوياتن عبللتني روم سارة حقوس بدمصا مسمع مسأنا أنت آتيومنا إلى نونوتو أتن بتأزاز حصوت زتعمت أعينتو نخمسلا ببترا بحاجز محسايات سابعتي تخفتا انتاي كوينا بلا كم زبع عقاقة تمثيلو إذا كله أويات هيتسمعنا لها مالدي بلاتو بحركان كامدك أسيئة سيئة أدك سنة ناين دا قربيت انتاي قدسكي أنا جمع نابقزانا زاعتو مسيلني إلو كبرتو تشفنا سارا بتكباراتو كنت الحرر سلازبلات أنت قنوتاتن فليتنا زين رودهم صباح كونا بخيا زقات إماتهم زلا إلى تماي بلتن بمئتن عصر تسلستن ناتس أقول قلوت كتر سلكي بوليس إيرترا تطعيما ناب مأكلاي بيت صحفات بوليس إيرترا دولت اتي أب إبرز نبرة أم حلال في ركب تليفون جنتراله ناب زمل كوتو مدبر بوليس أساقاقرا كلو تي تسمعوز نبرة حبيرا كالتيفوم كرد اوم تمحتسنت دمص مكينان سباتن مسمعت بجراخان شلو أرقاقت اتا ماكينا ناي بوليس كم زخونت مس أرقاقت برئس متمئمان كاب بيتا وطيا نابندا قروبيت ددحرنتم بوليس عجباتهم درقم بلت بوليس نتم حيلي تتقيمهم كزومتو زفتنو سرقتي درو تقاطات أروهم نسرقت تقالي عمز نبورو سدران دابي سعيد عند حقوس كترودنا يتفتنون قروبا بتدي كونان إلوم نسارا نقفوا سارا هو خلا أنين دي بوليس سويعي كتبل أي مرتاتن مخنياتو اتوم سرقتي كسابنا ميكينا بوليس ديبو عقل كتقبر مريسا ميكينا بوليس كتبقاس موتر تنسيو سارا قروبيتا خيك يملا نحاد خابتون بوليس سويعا نسانا بوليس كمز دولة زراقاقز أب تليفون أريا نقروبيتا نخحبروهم توكستو ويا بوليس قروبا بتخيك يوم لازبلتهم قبرو اندا بوي سعيد دما نسارا أمسجنهم سقايبلون كوسل حقو خلا لتحاقوس دا يلن دي أمتنا زي قبره بلوا ساران بعال بيتا حلفاخت وصل زي مرتسات تتسليقو كفيل ويزولو أبتا عرات كوينيو نا بوليس كدول حبيروني إلى نحمق تقبارات تقول زفتنات نحاقوس كابز حقوسو بألكلاو مستا شقاق مباليو أبعلا دموز دما نتنزوز زنور حو جنزب ندقو دفينو أب اندابارات أو فاريق ونيو زأتو حدا مشات كم لمادو سخيرو نغوزو ناخده أب كبابي مدبر محرد خبتي اندا انكودو سلمات قلباب تتقيمهم كل التقوتي قول نتسوو حقوس سندلدل بلا مليسهم دقمو وديغو اتوم سرقتو قاسيسوم نابت زيادات سلاموي دنز نبورو وسدوو أنت أزردي إلانديو أنت أردو نبا أعداو ناب سماين نانكعرره ገንዘቡን ሞባይሉን መንዚዕሞ ተመርቀፉ ሓጎስ ተንስዩ ክስጉም ስለዘይ ካለ ዝሕግዞ አናደ ብኡ ዝሐልፉ ሰባት ድማ ከይተገደስሉ ረጊጾም መኸዱ ሳራ በሓጎስ መከርአ ካብትሪ ሒደት ዓመታት ኣይቆፀረትን ሕልንኣ ምቕባጽ ቢዋ እምበር ንፍትሕ ትንዕ ትብልያ ኣብ ገሊኡ ሓዲሩ ዝኸውን ኢላ ቀበጸቶ ኣብቲ ግዳም ጸላም ተጎልቢቡ ዝሓደረ ሓጎስ ንፋስ ወጋሕታ ምስ ዘበጦ ገፈፍና በለና ቤቱ መጸ ኩሉ ተዘጋጠሞ በብሓደ ነታ መከረኛ ሳራ ነገራ ሰባት እናተዘመትኩን ከለኹ ኣብ ክንዲ ዝረድኡኒ ኣይተገደስለይን ንሶም እንተ ዝብልዎም እቶም ሰረቁኒ በኣጋ ጋእም በሉ በላ ርእሱና ነቕነቐ በተግባራቱ ዝተገረመ ሳራ ቁሩብ ኣይተሓፍር እንዲኻ እንዳቦይ ስዒድ ሰረቅቲ ቤቶም ምስኣተው እንታይ ገደሰኒሉ ዝደቀሶ ኣዘከረቶ እቶም ንሱቅ ስራቅን ከሎ ዘማዕሉ ድማ
እንታይ ገደሰና ኢሎም ከም ዝተዓዘብዎ ብምዝኽኻር ሰብ ንሰብ እንተ ዘይረዲእዎ ሰብ ንሰብ እንተ ዘይተሓጋጊዝዎ ህዝብን ፖሊስ እንተ ዘይተሓባቢርዎ ጸጥታ ክሰፍን ከም ዘይክእል በአብነት ብምጥቃስ ሰባት ፈለማ ኣብ ገዛእ ርእሶም ጥንቁቃት ክኾኑ ብድሕሪኡ ድማ ኣብ ልዕሊ ካልኦት ብሰባት ዝፍጸሙ ሕማቕ ተግባራት ንምቅላዕ ዝከኣሎም ክገብሩ ከም ዝግባእ ንሓጎስ መኺራ ረድአቶ። ሓጎስ ንኹሉ እቲ ተግባራት ብሓሳባት ኣወራሪዱ ድሕሪ ምግምጋም ንበዓልቲ ቤቱ ኣገናዕ ኢሉ ካብ ሕማም እንታይ ገደሰኒ ሓራ ኮይኑ ክትሓባበር ከም ዝኾነ ቃል ኣተወላ። ስለዚ ካብዚ ናይ ሓጎስን ሳራን ዝርርብ ሒደት ተማሂርና ክንከውን ተስፋ እናገበርና እንታይ ገደሰኒ ዝብል ሰነፍ ኣተሓሳስባ ዘይሓላፍነታዊ ተግባር ወይ ተግባር ጅጅዋት ስለ ዝኾነ ብትብዓት ሕልናዊ ሓላፍነት ንምፍጻም በእንታይ ገደሰኒ ዝብል ሰንኩፍ ኣተሓሳስባ ከይተረታዕና ምስ ከባቢና ኾነ ምስ ፖሊስ ክንተሓባበር ይግባእ። ኣምናይ ሎሚ መደብና ሓበሬታኹም ተመዝገንትኩ ገለ ካብ ሕግታትን ልምድታትን ቻይና ኣመልኪቱ ዝህበና ሓበሬታ ክትከታተሉ ኣሓድገኩም። ከብዳ ሃገር እውን ጉራጉራ እዩ። ቻይና 23 ክፍላተ ሃገርን 5 ነብሰን ዘመሓድራ ዞባታትን ዘለዋ ዓባይ ሃገር እያ። ህዝባ እምብዛ ብዙሕ መሬታ ኸዓ ሰፊሕ ብምዃኑ ዝተፈላለዩ ሕግታት ያታታትን ኣብ ካልኦት ኣሕዛብ ልሙዳት ዘይኮኑ ልምድታትን ክህልውዋ ባህርያዊ እዩ። እኹላት ሰባት ንኹሉ ሓዲጎም ብንጹህ ልቢ ንኣረጋውያን ወለዶም ክበጽሕዎም ኣለዎም ዝብል ሓደ ካብ ሕግታት ናይቲ ሃገር እዩ። ቆልዑውን ይፍተው ይጽልኡ ምዕጉርታ ዓባዮም ክስዕሙ ብርካ ኣብ ሓጎም ክሳለሙ ኣለዎም። ወላዲ ደኣ እንታይ ዲጻሙ ግዲ እዚ ሕጊ ንሽማግለታት ካብ ተነጽሎ ዘናግፍ ብምዃኑ ሰብን ዝግን ዝፈትዎ እዩ። እንተኾነ ማኣስ ወይ ኣብ ክንደይ ክኸድዎም ኣለዎም ኣነጺሩ ስለ ዘይነግር ምሉእነት ኣይሃልዎ እምበር ወላዲ ጽላልዩ ዝብል መልእኽቲ ናብቲ ሕብረተሰብ ምምሕልላፉ ስለ ዘይተርፎ እወታዊ እዩ። ቻይና ኣባና ልሙድ ብዘይምዃኑ ክገርመና ዝኽእል ካልእ ንቖልዑ ዝምልከት ሕጊ እውን ኣለዋ። ቆልዑ ብጎደና ንዝሓልፋ መኻይን ሰላምታ ክገብሩለን ኣለዎም ዝብል እወ ንዘዝ ዝሓለፈት መኪና ሰላምታ መካይን ቻይና ከም ብዝሒ ህዝባ ሽሾየን ጥሕሰት ሕግታት ትራፊክ ብዘኸትሎም ሓደጋታት ዓመታዊ ኣስታት 260,000 ዜጋታት እቲ ሃገር ይሞቱን ይቆስሉን። ዝበዝሑ ካብኣቶም ከዓ ኣጋር ሰብ ብሽክሌታን ሞቶን እዮም። ዝያዳ ድማ ኣጋር ለባማት ቻይና ነዚ ብሰንኪ ሓደጋ ተሽከርከርቲ ዝፈስስ ዘሎ ደም ንምንካዮም ነዛ ሕጊ ኣውፅኦማ። ዝኾነ ቆልዓ ንዘዛ ሓለፈት መኪና ሰላምታ ክገብረላ ኣለዎ። እዚ ነቶም ቆልዑ መካይን ክሓልፋ ከለዋ ደው ናይ ምባል ልምዲ ከጥርየሎም ይኽእል እዩ። ንመራሕቲ ተሽከርከርቲ እውን ነቶም ሰላምታ ዝገብሩ ቆልዑ ብንጹር ክርእዎምን ክጥንቀቑን ይሕግዞም። እዚ ብሓያሎይ ዞባታት ቻይና ዝሰዓብ ዘሎ ሕጊ ዝያዳ ጠቕሙ ነቲ ሰላምታ ዝገብር ቆልዓ እኳ እንተኾነ ነዚ ሕጊ ጥሒስካ ተባሂሉ ዝቕጻዕ ቆልዓ ብዘይምህላው ብገሊኦም ሻላ ክርአ ይኽእል እዩ። ካብ ሕጊ መምርሒ ክትብሎውን ይቐልል። ነቲ ሕጊ ከኽብሮ ፍቓደኛ እንተዘይኮይኑ ማለት ሰላምታ ስለ ዘይገበረ ብኣሽከርከርቲ ክርአ ብዘይምኽኣሉ መኪና ጨፍሊቓቶ እንተኸይዳ ዜርካ ንሱ ትቖልዓ እዩ ዝህሰ። ቻይና ብግቡእ ኣብ ደብተር ዝሰፈረ ኣይኹን እምበር ካብ ምዕራባውያን ነቐፌታ ዝዘንቦ ካልእ ዘይልሙድ ሕጊ እውን ኣለዋ። ኣብ ሓደ ቦታታት ናይቲ ሃገር ብመሰረት እቲ ሕጊ ኣብ ናይ መንግስቲ ስራሕ ኣብ ሓላፍነት ዘለው ደቂ ተባዕትዮ ጸሓፍቲ ዝኾኑኦም ደቂ ኣንስትዮ ክቆጽሩ ኣይክእሉን እዮም። እቲ ምኽንያት ነተን ደቂ ኣንስትዮ ሓለፈት ክብሉ ስርሖም ከይርስዑ እዩ። ንዓተን ንምስሓብ ክብሉ ንግዚኦም ኣብ ምምሽሻጥን ኮሸምሸምን ከይሕልፍዎ። ኣብ ቻይና ክሳዕ ዝቀረበ እዋን ሓንቲ ስድራ ልዕሊ ሓደ ቆልዓ ምውላድ ይፍቀደላ ኣይነበረን። ነዚ ሕጊ ዝጠሓሰት ስድራ ኣደራዒ ወርዳ ነይሩ።
ማናቱ ወይ ልዕሊኦም ውላድ ግን ናይ ኣምላኽ ስለ ዝኾነ ዘቐፅዕ ኣይነበረን ስለዚ ብዙሓት ስድራ ቤታት ማናቱ ከውልድ ዝኽእል IVF ዝበሃል መድሃኒት እናወሰዳ መቐጻዕቲ ከይወርደን ልዕሊ ሓደ ቆልዓ ክወልዳ ይፍትና ነበራ ሰብ ዘይገብሮ ይብሉን ዝሰንከሉ ወለዲ ዘለውዋ ስድራ ካብ ሓደ ቆልዓ ንላዕሊ ክትወልድ ይፍቀደላ ብምንባሩ እውን ዘይነበሮም ኣካላዊ ድዩ ስነ ኣእምራዊ ስንክልናታት ብምምሃዝ ኣደናጊሮም ውላድ ክውስኹ ዝህቅኑ ነይሮም ኣብ ደገ ዝቕመጡ እውን ከምኡ ተወሰኽቲ ቆልዑ ክወልዱ ዘይክልከሉ ስለ ዝነበሩ ነዚ ዕላማ ዝጥራይ ንሓፅር ግዜ እውን ይኹን ናብ ወፃኢ ገሾም ወይ ቁሩብ ተቐሚጦም ዝምለሱ ወለዲ ነይሮም ይኹን እምበር ብኸምኡ ኣመኽንዮም ቆልዑ ዝወልዱ ዋላ ብመንግስቲ ኣይቀፅዑ ጎረባብቶም የግልልዎም ነይሮም እዮም ሕጂ እቲ ሕጊ ተማሓይሹስ ዝኾነ ስድራ መቕፃዕቲ ከይወረዳ ክልተ ቆልዑ ክትወልድ ትኽእል እያ እቲ ብተጣበቕቲ ሰብኣዊ መሰላት ከም ዓሌትነት ዝረአ ካልእ ዘይልሙድ ሕጊ ሃገረ ቻይና ብሁኩ ዝፍለጥ ብመሰረት ስርዓተ ሕጊ ሁኩ ሰብ ኣበይ ይቕመጥ እቲ ዝተወልደሉ ቦታ እዩ ዝውስኖ ንኣብነት ወለድኻ ኣብ ገጠር ዝተወልዱ እንተኾይኖም ንስኻ እውን መዋእልካ ኣብኣ ኣብታ መድሓንቶም ዝተቐብረትላ ከባቢ ክትነብር ጉዱድ ኢኻ ማለት እዩ ኣቦኻ መርቕ ኣቦኻ ርገም እዩ ነገሩ ዕላማ ናይዚ ሕጊ እዚ ሓረስቶት ሃገር ዓድታቶም ጠንጢኖም ብብዝሒ ናብ ከተማታት ብምውሓዝ ሕፅረት መግቢ ከየኸትሉ ንምግታዩ ዝበሃል ነዚ ሕጊ እዚ ብሓፈሻ ንውስናት ቀጸላታት ናይቲ ሕብረተሰብ ዝሃሲ ኣውራ ድማ ነቶም ሃይ ሃይዚ ወይ ጸለምቲ ቆልዑ ዝበሃሉ ዕድል ትምህርቲ ዝኸልእ ወይ ርሂፆም ዝበልዕሉ ሞያ ከይቀይሩ ዝዓግት እዩ ኢሎም ዝኹንንዎ ብዙሓት እዮም ኣብዚ ግዜ እዚ ሰብ መዚ ከይተረፉ ይቃወምዎ ብምህላዎም ስርዓተ ህኩ እናተዳኸመ እዩ ዝኸይድ ዘሎ ኣብ ቻይና ኢንተርነት ከፊትካ ዝኾነ ጾታዊ ስምዒት ዘላዓዕል ስእሊ ይኹን ጽዩፍ ምርኣይ ወይ ምውናን እውን ክሳዕ ናይ 3 ዓመታት ማእሰርቲ ዘኸትል ገበን እዩ ብመሰረት ዝሕግዚ ዝኾነ ናይ ቅለት ዝመስል ትሕሶ ዘለዎ ጽሑፍ ኣብ ዩቲዩብ ትዊተር ወይ ካልእ ማሕበራዊ መርበባት መራኸቢ ብዙሃን ምጽዓን ውግዝ እዩ ጉግል ክትጥቀም እውን ኣይፍቀድን እዩ እንተኾነ ተገልገልቲ በብውልቆም ወርሓዊ ሂደት ተወሰኽቲ ኣቕራሽ እናኸፈሉ ነቲ VPN ብዝብል ኣሕፅሮተ ቃል ዝፍለጥ ቪርቹዋል ፕራይቬት ኔትወርክ ዝበሃል ኣገባብ ስለ ዝጥቀሙ በዚ ኢልካ በቲ እቲ ሕጊ ምጥሓሱ ኣይተረፎን ቻይና በጻሕቲ ሃገር ንምስሓብ ተባሂሉ ዝወፀ ሰራሕተኛታት መንግስቲ ግድን ኣብ ከባቢኦም ናብ ዝርከብ ጥንታዊ ቦታ ዑደት ክገብሩ ኣለዎም ዝብል ካልእ ዘይልሙድ ሕጊ እውን ኣለዋ እቲ ቦታ ሰሓቢ ይኹን ኣይኹን ብዘየገድስ ከድካ ክትሪኦ ኣለካ ናብቲ ቦታ ምብጻሕ ጥራይ ዘይኮነ ካብኡ ፍሉይ ነገር ክትሽምት ዘገድድ ሕጊ ዘለዎን ኣውራጃታት ከ ኣለዋ ድለዮ ኣይትድለዮ እዝን ግዛ ዝብላ ገሪምኩም ዶ ጊዝ ወይ ዓዓ ዝበሃላ ዓይነት ኣዕዋፍ ከም ኣባላት ፖሊስ ኮይነን ከገልግላ ይፍቀደለን እዩ እንተበልናኩም ከዳ ኣብ ገለ ከባቢታት ናይቲ ሃገር ፖሊስ ንብረት ንምሕላውን ገበነኛታት ንምሓዝን ዓዓ እዮም ዝጥቀሙ ልክዕ ከምዚ ኣብ ሃገርና ዋላ ኣብ ካልኦት ሃገራት ኣኽላባት ዝጥቀሙ ማለት እዩ ብዙኾነ ፖሊስ ቻይና ሰረቕቲ ኣብ መሓዝ ይኹን ኣብ ምሕላው ንብረት ካብ ኣኽላባት ዓዓ ይነፍዓዮም ዝብሉ ዓዓ ዝፈንኻሉ ገበነኛ ኣምለጠ ማለት ዘበት እዩ ዓዓ ካብ ኩለን ኣዝማደን ካብ በዓል ደርሆ ንላዕሊ ትኩራቴን ነግራማቴን ኣእዛንን እንኳ ይኽሰምዕ ይብል ሓለቓ ፖሊስ ዛንግ ኹዋንሻንግ ተባዓቴን ድማ ንዝኾነ ብግዳም ዝመፀ ዘይፈልጣውን ዘይተድልየን ጋሻ መንገብገበን ዘርጊሕን እናተኾባ ብምጥቃዕን ዘባርራኦ ገዛ ኣየድፍራኔን ዋዛ የብለንን ዓዓ ንዓዓ ፖሊስ ቻይና ሃባርሜን ይብልዎን ኣለዉ ኣብ ሓለዋ ኣይታኻሳኔን ከም ገለ ቃሕ እንተይለናኦም ወይ ሕፅረት መግቢ ከጋጥሞም ከሎ ድማ ጠጠጢቖም ይበልዕወን ማለት እዩ ክቡራትን ክቡራን ተኸታተልትና መደባትና ኣብዛዚምና ኣሎና ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና ምሳኹም ዝጸናሕና ኣዳለውትን ኣቕረብትን ንርኣያ ተኽለ ኣንዋር ተመዝገንትኩ ኤርምያስ ኣስፋሃ ተስፊት ገብረ ሚካኤል ሰናይ ተኪኤ ኣብ ዋሃዲ መደብ ሙሴ ኪዳነ ምስ ቴክኒሽያን ሓበን የማነ ብምዃን ኢና ሰላም ቅነ
قتليتم كيسلكيو يا عما مركزو سلام بسفنا في غرافو وحصاد الزبير غنيتو نغر ناي بوليس اللاوي ناي بوليس ندحلت ناي بوليس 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 نغر ناي بوليس اللاوي ناي بوليس ندحلت ناي بوليس بوليس بوليس